መሶብ፣ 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 መሶብ ፍልጠት፣ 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 ፍልጠት። መሶብ፣ መሶብ፣ መሶብ። እዚ መደብ እዚ ንግሆ ብድምፂ ሓፋሽን ሬድዮ ዛራን ካብ 6 ክሳብ 6:30 ቅድሚ ቀትሪ፣ ከምኡ እውን ቀትርን ምሸትን ብሬድዮ ኖማ ይፍኖ። መሶብ ፍልጠት። ኣቐዲምና ሰላምታና ነቕርብ። ዝኸበርኩምን ዝኸበርክንን ተኸታተልቲ መደብ መሶብ ፍልጠት፣ ካብ ሎሚ ጀሚርና ንተኸታተልቲ ሓሙሽተ መዓልታት ናብ ሓደ ኣገዳስን እዋናውን ጉዳይ ብምትኳር፣ ብዛዕባ ማይ ኣበጊስናዮ ንዝነበርና ርእስቲ ዳግም ክንምለሶ ምዃንና ንሕብር። ነዛ ሰሙን ግን ናብ ረፈረንደም ሃገርና ኢና ክንወስደኩም። ድሮ 25 ዓመታት ኣቑጺሩ። ረፈረንደም ካብ 23 ክሳብ 25 ሚያዝያ 1993 እዩ ተኻይዱ። እዚ ታሪኻዊ ኣገዳስነት ዝነበሮ ፍጻሜ፣ ነቶም መንእሰያትና ከም ፍሉይ ታሪኻዊ ህያብ፣ ነቶም ሰብ ጸጋ ዕድመ ድማ መዘኻኸሪ ክኸውን ብምሕሳብ፣ ንሕና እውን ብቐጥታ ኣብ ሓዳስ ኤርትራ ካልኣይ ዓመት ቁጽሪ 68 ንዝሰፈረ ሓቅታት ናባኻትኩም ንምባሉ መሪጽና። ዝኸበርኩም ሰማዕትና፣ ረፈረንደም 25 ዓመታት ስለ ዘቑጸረ፣ ኣብ ጽሑፋትና ካብ እነቕርቦም ሓርበኛታት ገሊኦም ብህይወት ከም ዘየለዉ እናዘኻኸርና፣ ብነባሪ ስሞም ዝወረቕዎ ነባሪ ታሪኽ ግን ናባኻትኩም ምባሉ መሪጽና ኣሎና። እውን ነዚ ሕጂ ሒዘንኦ ዘለዋ መልክዕ ዘይሓዛ ብምንባረን፣ ኣብ ገለ ኣውራጃታት ዝብል እንተሰማዕኩም፣ ነቲ ታሪኽ ከም ዘለዎ ንምቕራቡ ብምምራጽ ዝተጠቐምናሉ ምዃኑ ኣቐዲምኩም ክትግንዘቡልና ንደሊ። እሞ ሰናይ ምክትታል ንምነየልኩም። ኣለኹም ዶ? ኣለኹም ዶ? ኣለኹም ዶ? ኣለኹም ዶ? ደቂ ኤረ ብሓባር ኣለኹም ዶ? ምጅማር ምድማጽ ዘበሰረ ቃላት። ኮሚሽነር ኮሚሽን ሪፈረንደም ኤርትራ ብዝገበሮ ዕድመ መሰረት፣ ብውሳነ ሓፈሻዊ ጉባኤ ቁጽሪ 114 ዝተመዘዝኩ ፍሉይ ልኡኽ ዋና ጸሓፊ ውድብ ሕቡራት ሃገራት ከም ምዃነይ መጠን፣ ኩሎም ተዓዘብቲ ናይ ሕቡራት ሃገራት ኣብዛ ሃገር ኣብ በቦትኦም ተመዲቦም ምህላዎም ከረጋግጸልኩም እፈቱ። ዕማምና ሪፈረንደም ናጻን ቅኑዕን ኣድልዎ ብዘይብሉን ኣገባብ ብምስጢር፣ ማለት ሲክሬት ባለት፣ ምክያዱን ዘይምክያዱን ምርግጋጽ እዩ። እዚ ጽባሕ ዝጅመር ሪፈረንደም እዚ ኣብ ምርግጋጽ ድሌት ህዝቢ ኤርትራ ጥራይ ዘይኮነ፣ ኣብ ምድልዳል ሰላም ኣብ ኤርትራን ተስፋ እገብር ከኣ ኣብዚ ዞባ እዚ እውን ሓደ ኣገዳሲ ስጉምቲ እዩ። ሳሚር ሳምባር ብቓላቱ፣ ፍሉይ ልኡኽ ውድብ ሕቡራት ሃገራት ምድማጽ ሪፈረንደም ጽባሕ 23 ሚያዝያ ንግሆ ሰዓት 7 ክጅምር ምዃኑ ከበስር ከለኹ ዓቢ ክብረት ይስምዓኒ በለ። ኣብ ታሪኽ ሃገርና እዚ ፍጻሜ እዚ ኣዝዩ ዓብን ዕዙዝን እዩ። ኩላትና ኤርትራውያን ኣገዳስነት ናይዚ ምድማጽ እዚ ንርዳእ ጥራይ ዘይኮንና፣ ብናይ ነብሲ ወከፍና ድምጺ መጻኢ ዕድልና፣ ቦታን ተራን ሃገርና ኣብ ማሕበረሰብ ዓለምን ክንውስን ምዃንና እውን ከም ንግንዘብ ኣየጠራጥርን። ሓቂ እዩ፣ ምድማጽ መሰል እዩ። እዛ ፍልይቲ ድምጺ እዚኣ ግን ታሪኻዊት ሓላፍነት ትውስኽ እያ። ስለዚ ናይ ስራሕ ብጾተይን ኣነን ኩሉ ኤርትራዊ ብመሰሉ ክጥቀምን ግድኡ ክፍጽምን እዩ ዝብል ተስፋን ትጽቢትን ኣሎና። ነብሲ ወከፍ ድምጺ፣ በዚ ምኽንያት እዚ ድምጽና ካብ ምሃብ ንዝእግድ ዝኾነ መሰናኽል ማለት ዕንቅፋት ዕድል ክንህብ ኣይኮናን። ነብሲ ወከፍ ኤርትራዊ ንኸድምጽ ኩላትና ዘድሊ ስጉምታት ክንወስድ ኣሎና። ኣብ መወዳእታ ነጻን ፍትሓውን ድምጺ ንክኸውን ወገን ዘይፈልን ዝተመልአን ጻዕሪ ናይ ምክያድ መብጽዓና ክንቅጽል ምዃንና ብስመይን ብስም ናይ ስራሕ ብጾተይን ደጊመ ኣረጋግጸልኩም። ዶክተር ኣማረ ተኽለ። ኣብ እዋን ሓምሳታት ሓያላት ናይ ዓለም ብሓይሊ ጓዕጺጾም ፌደሬሽን ክትቀውም ኣገዲዶሙኻ መሰልካ ግሂሶም ናጽነት ናበልካ ጽሞም እዝኒ ሂቦም። ተመስጦን መልእኽትን መራሕቲ። ኣብቲ ግዜ እቲ ዋና ጸሓፊ፣ ኣብዚ ግዜ እዚ ድማ ክቡር ፕሬዚደንት ኣቶ ኢሳያስ ኣፈወርቂ። ከም ኩሎም ኤርትራውያን ሕጂ ኣብዚ ዘለናዮ ቦታ ኾንካ ክትርእዮ ቀሊል ይመስል ይኸውን። ንድሕሪት ተመሊስካ ክትርእዮ ከለኻ ግን ኣብ ውሽጢ እዚ ነዊሕ ዓመታት ነፍሲ ወከፍና ክንፍጽሞ ንደሊ ተልእኾ ነይሩ። መዛዘሚ ናይዚ ተልእኾ እዚ ድማ እዚ ህዝቢ ኤርትራ ዘካየዶ ዘሎ ዴሞክራሲያዊ ምርጫ ምዃኑ ንነፍሲ ወከፍ ብሩህ ነይሩ። ኣውራ ንኣባላት ህዝባዊ ግንባር። ኣብዚ ንኽበጽሕ ብዙሕ መስዋእቲ ተኸፊሉ፣ ሓርነት ናይ ሃገርና ድማ ጨቢጥና። ቅድሚ 2 ዓመት ዓወት ተዛዚሙ እኳ እንተኾነ፣ ተልእኾና ፈጺምና ኢና ኣይተባህለን። 2 ዓመት ወሲኽዎ። ስለዚ እዚ ሕጂ ዝካየድ ዘሎ ዴሞክራሲያዊ ሬፈረንደም ንዓይን ንኹላቶም ናይዚ ሃገር እዚ ንናጽነትን ሓርነትን ዝተቓለሱ ሰባት ናይ ተልእኾ ፍጻሜ እዩ ክበሃል ይከኣል። ክሳብ ውጽኢት ሬፈረንደም ዝንገር ንቓል ዓለም ትም ምባል ጽቡቕ እዩ እንተዘይኮይኑ፣ ኣብ ሓቂ መጺእካ ደጋጊመ ከም ዝገለጽክዎ ምርጫ ህዝቢ ኤርትራ ናጽነት ምዃኑ ዘጠራጥር ነገር የለን። ፖለቲካ ናይ ካልኦት ሃገራት ዝረአ 100 ካብ 100 ዝበሃል ነገር የለን። 90 ካብ 100 ዝበሃል እውን የለን። ንሱስ ይትረፍ 60 ወይ 70 ካብ 100 ዝበሃል እውን የለን ኢሎም ይዛረቡ እዮም። እዚ ግን ናይ ሓደ ህዝቢ ዕድል ናይ ምውሳን ጉዳይ እዩ። ህዝቢ ኤርትራ ከም ህዝቢ ወይ ከም ሃገር ክነብርን ዘይክነብርን ዕድሉ ዝውሰነሉ ስለ ዝኾነ፣ ነዚ ዕድል እዚ ከም ካልእ ፖለቲካዊ ምርጫታት ኣየድልየንን ኢሉ ዝኣቢ ሰብ ዘሎ ኣይመስለንን። በጻብዕ ዝቑጸሩ፣ እዚ እውን ንምናልባት ኢልካ ዝዝረብ እንተዘይኮይኑ፣ ኣንጻር ናጽነት ደው ዝብል ኤርትራዊ የለን። ሰባት ንቐይሕን ሰማያውን ኣብ ምፍላይ ጌጋታት እንተዘይፈጺሞም፣ ምርጫ ህዝቢ ኤርትራ 100 ካብ 100 ከም ዝኸውን ኣየጠራጥርን እዩ። ሪፈረንደም፣ ሪፈረንደም፣ ሪፈረንደም። ኣቡነ ፊልጶስ፣ ደቅና ን30 ዓመታት ተጋዲሎም እዮም ካብ ቀጥቃጢ ደርግ ናጻ ኣውጺኦምና። ንዘለኣለም ብሰላም ክንነብር ከኣ እምነ ኣለኹ። ኣስላማይ፣ ክስታናይ ከይተበሃሃልና፣ ብሰላምን ፍቕርን ከምዚ ሕጂ ተኣኻኺብናዮ ዘለና ክንነብር ሓደራ እብለኩም። ጀጋኑ ደቅና፣ ንስኻ ጽናሕ፣ ኣነ ክመውት እናተበሃሃሉ እዮም ናጻ ኣውጺኦምና። ኩሉ ብዘይ ስምምዕ ዋጋ የብሉን። ንሕና ኸኣ ምስ ደርግ እምበር ምስ ህዝቢ ኢትዮጵያ ጽልኢ የብልናን። ምስ ኢትዮጵያ፣ ሱዳን፣ ሶማልን ጅቡትን ተሰማሚዕና ክንነብር እዩ ድላየይ። ሪፈረንደም፣ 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 ሪፈረንደም። ሙፍቲ ሸኽ ኣልኣሚን ዑስማን። ሎሚ እታ ዝኸበረት መዓልቲ እያ። ናይ ሙሉእ ዕድመ በዓል፣ ናይ መጻኢ ወለዶታት በዓል ስለ ዝኾነት ከኣ ዝያዳ ከነዕዝዛ ኣሎና። ሎሚ እቲ ን30 ዓመታት ምእንቲ መሰል ርእሰ ውሳነና ብደም ዝተቓለስናሉ መሰልና እነረጋግጸሉ ዕለት እዩ። ኣነ ኸኣ ልኡል ኣምላኽ መንገዲ ዓወት ክመርሓና እምነ። ኣብ እነድምጸሉ ግዜ ኸኣ ንሕድሪ ስውኣትና ንዘክር። ንመጻኢ ድማ ከምቲ ኣብ መድረኽ ብረታዊ ቃልሲ ብስምረት ዝተዓወትና፣ ሕጂ እውን ብስምረትናን ብጻዕርናን ነዚ መድረኽ እዚ ክንሰግሮ ኢና። ዋላ እኳ ጉዳይ ህንጸትን ምዕባለን ሃገር ካብ ዕማም ሓርነታዊ ቃልሲ ዝሓየለን ዝጸንከረን እንተኾነ። ኣለኹም ዶ? ኣለኹም ዶ? ኣለኹም ዶ? ኣለኹም ዶ? ደቂ ኤረ ብሓባር ኣለኹም ዶ? ብፁዕ ኣቡነ ዘካርያስ ዮሃንስ። ሎሚ ንመጀመርታ ግዜ ዝተወለድኩን ሄይለ ዕድመይ ዝቖጽረሉ ዘለኹ ግዜ ኮይኑ ይስምዓኒ። እዚ ኸኣ ናይ 100 ዓመታት ሞትን ስቓይን መደምደምታ ስለ ዝኾነ፣ ምሳሌኡ ንዓለም ፍቕርን ጽቡቕ ስነ ምግባርን ዝምህር እዩ። ከምቲ ምእንቲ ፍቕሪ ሃገር ህይወት ብዙሓን ዝሓለፈ፣ እዚ ዝቕጽል ወለዶ ኸኣ ነዛ ሃገር እዚኣ ብዘለዎ ዓቕሚ ክሰርሕ፣ ስምዒት ፍቕሪ ከማዕብል፣ ንጎረባብቲ ሃገራቱን ኣብ ሰላማውን ማሕበራውን ኢኮኖሚያውን ፖለቲካውን ኣካይድኡ ክዋሳእ መጻኢ ብሩህ ኮይኑ እዩ ዝረኣየኒ። ህዝቢ ኤርትራ ኣብ ንሓድሕዱ እምነት ክሓድሮ፣ ንስራሕ ከፍቅር፣ እምነት እግዚኣብሔር ኮነ እምነት ገዛእ ርእሱ ከየላሕልሕን ንኻልኦት ኣብነት ክኸውንን እላቦ። ክቡር ዋጋ ናይ ጀጋኑ፣ መሪር ጉዕዞ ንናጽነት። ሪፈረንደም፣ ኦሆ፣ ሪፈረንደም። ቀሺ ኣስፍሃ መሓሪ። ንብዙሕ ዓመታት ብቓልሲ ብሽግር እንጽበዮ ዝነበረ መዓልቲ እንሆ ሎሚ ብሓይሊ ኣምላኽን ብመስዋእቲ እቶም ህይወት ዘይበቐቑ ጀጋኑ ኣሕዋትናን ኣብ መላእ ኤርትራ ሰላም ሰፊኑ፣ ናጽነት ተረኺቡ። ከም ብሓድሽ ዝተወልደት ኤርትራ ንመጻኢ ወለዶ ጥጡሕ ዝኾነ ናብራ ከተሰናዱ ትረኣየኒ። ሎሚ ሃገርና ብኲናትን ደርቅን ድሕርስና ስምዒታዊ ጥራሕ ዘይኮነስ ግብራዊ እውን ክኸውን፣ ሃገርና ዳግም ንምህናጽ ኩላትና ብፍላይ ድማ ናይዚ ወለዶ እዚ መንእሰያት ተዓጢቕና ለይትን መዓልትን ግቡእ ዝኾነ ጻዕርታትና ክንፍጽም ኣድላዪ እዩ። መላእ ህዝቢ ኤርትራ ድማ ሃገሩ ክሃንጽ በዚ ናይ ሓደራ መልእኽተይ እላቦ። ሓርበኛ ኣቦና ወልደኣብ ወልደማርያም። ካብ ኩሉ ዝዓበየ ሓጎስ ዝረኸብኩላ መዓልቲ እያ። ከምኡ እውን ህዝቢ ኤርትራ ካብ ኩሉ ዓመታት ዝዓበየ ክብረት ዝውንዘፈላ ዘሎ ክልተ ዓበይቲ ህያባት እግዚኣብሄር ናጽነትን ሓርነትን ዝቕበለላ ዘሎ መዓልቲ እያ። ህዝቢ ኤርትራ ንብዙሕ ዓመታት ናጽነቱ ተገፊፉ፣ እንሆ ሎሚ እቲ ጥንታዊ ናጽነቱ ተመሊሱ፣ እንደገና ናጻን ክቡርን ህዝቢ ኮይኑ ይርከብ ኣሎ። ነዚ መዓልቲ እዚ መወዳእታ ብዘይብሉ በዓል፣ መወዳእታ ብዘይብሉ ዝኽሪ ከነኽብሮ ኣለና። ሕጂ ንህዝቢ ኤርትራ ክብሮ ዝደሊ ሓደ ዓቢ ህያብ ተቐቢልካ ኣለኻ። ምሳኻ እዩ እሞ ንዘለኣለም ይንበር። ነዛ መዓልቲ እዚኣ እናዘከርካያ ትነብር እንተ ደኣ ኾንካ፣ ንሳ ኣይክትጠልመካን እያ። እዚ ህያብ እዚ ካብ ደቅኻ ናብ ደቅኻ ንዘለኣለም እናተሓደሰ ክነብር እዩ። ንስኻ እንተ ጠለምካዮ ግን፣ ንሱ እውን ክጠልመካ እዩ። ስለዚ ክልቴኹም ተሓላሊኹም ተመራሪሕኩም ተሓጋጊዝኩም ንኽትነብሩ እምነየልኩም። ሓርበኛ ኣቦና ዑመር ሃኪቶ። ቅድሚ 40 ዓመታት ዘምለጠኒ ዕድል ሕጂ ሕጂ ንኻልኣይ ግዜ ብምድጋመይ ዕድለኛ እየ። ክቡር ደም ጀጋኑ ዝፈሰሳ መሬት፣ ውሳኔ ህዝባ ናብ ዓለም ቀሪባ፣ ሪፈረንደም ኮይኑ ኤርትራ ዓምቢባ። ምሽብሻብ ንኸብካብ ሃገር ብኢዮብ ፍስሓጽዮን። ኣቡዕር ካብ ዝግዝኡ ዳርጋ ሰሙን እዮም ኣሕሊፎም። ኣብታ ቀዳመይቲ መዓልቲ ውጽኢት ሪፈረንደም ምስ ተነግረ፣ ጻዕዳ ሻሽ ከዲኑ ብዋጣን ከበሮን እናተሰነየ ካብቲ ሰፈሮም ናብቲ ዳስ ሆ እናበለ ከእትዎም እዩ። ብድሕሪኡ ኣብ ማእከል እቲ ዳስ ምስ ተሓርዱ ሂር ዝበለ ጓይላ ክትከል እዩ። ነዚ ዝረኣየ መርዓ ጓልን ወድን እዩ ዝዝከሮ። እዚ ግን መርዓ ጓልን ወድን ዘይኮነስ መርዓ ሃገር እዩ። መርዓ ኩሉ ዜጋ። ኣብታ ዕለት እቲኣ ኤርትራ ብምልእታ ጓይላ ጥራይ ክትከውን እያ። ብድምጺ ከበሮ ክትዕብለል እያ። ድሮ እውን እንሆ ብኹሉ ሸነኻት ምጥሓን፣ ምልዕጣጥ፣ ምስንካት ብምጅማሩ ጓይላ ዲም ክትብል ጥራይ እያ ትስማዕ። በዚኦም ድማ ኩላቶም ምምሕዳራትን ዓድታትን ነዚ ውራይ ሃገር እዚ ብዓቢ ድምቀት ከብዕልዎ ተዳልዮም ዘለዉ። ሪፈረንደም ዝካየድ ዘሎ ምእንቲዛ ድሕሪ ናይ ሓደ ዘመን መግዛእቲ ብደም ጀጋኑ ዝተረኽበት ናጽነት እዚኣ ብዓለም ደረጃ ሕጋዊ ተፈላጥነት ክትረክብ እዩ። መላእ ህዝቢ ኤርትራ ድማ ነዚ መዛዘሚ ሕሰምን መከራን ዝኾነ ጽምብል እዚ ንምጽምባል እዩ ብኽብ ዝበለ ደረጃ ዝሸባሸብ ዘሎ። እቲ ውራይ ውራይና እዩ። ካብዚ ዝዓቢ ውራይ ከኣ የብልናን ብምባል ህዝብና ብናይ ገዛእ ርእሱ ልዑል ስምዒት ተበጊሱ ኣበየ ምምሕዳር ከተማ ኣስመራን ገጠራትን በብሸነኹ ሽማግለታት እናቖመ ይዕጠቐሉ ኣሎ። እተን ዝቖማ ሽማግለታት ድማ ስራሓተን ንምስሳይ ላዕልን ታሕትን ይብላ ኣለዋ። ንኣብነት ኣብ ዞባ 7 ምምሕዳር ባዶ 5 ዝርከብ ተቐማጣይ ክሳብ 3400 ጥረ ገንዘብ ከዋጽእ እንከሎ፣ 250 እንጀራ፣ ኣርባዕተ ገረወኛ ስዋ፣ 20 ኪሎ ሽኮር፣ 5 ኪሎ በርበረ ከዋጽእ ኣፍሊጡ ኣሎ። 150 ደቂ ኣንስትዮ ድማ ተጀሚሩ ክሳብ ዝውዳእ ጉልበተን ክወፍያ ተመባጺዐን ኣለዋ። ብዘይካዚ እቲ ህዝቢ ክልተ ግዜ ናይ ጓይላ መደብ ኣለዎ። ኣብ ዋዜማን ጽባሕ ምንጋርን ማለት እዩ። ነቶም ኣብ ዘዘቦኦም ዝርከቡ ኢትዮጵያውያን ድማ ተኻፈልቲ ሓጎስ ኮይኖም ንኽውዕሉ ዓዲሞሞም ኣለዉ። ትማሊ ብሕሱም መግዛእቲ ክሳቐ፣ ክነብዕን ክጉህን ዝነበረ ህዝቢ፣ ሎሚ ፍትሒ፣ ናጽነት፣ ራህዋን ሰላምን ዘስተማቕረላ ግዜ ስለ ዝተረኽበ፣ ኣብቲ ናይ መጨረሽታ ደስታ እዋኑ ይርከብን ላዕልን ታሕትን ይብልን ኣሎ። ብሓፈሻ፣ ነፍሲ ወከፍ ኤርትራዊ ኣብ በቦትኡ ነናቱ ዕማም ተዋሂብዎ ኣሎ። መንእሰያት ከሕጽቡ፣ መኣዲ ክቕርቡን ከልዕሉን፣ ክጸብሑ እንከለዉ፣ ማእከላይ ዕድመ ዘለዎም ድማ ስዋ ክዕድሉን ኣጋይሽ ክቕበሉን እዮም። ኣዴታት እውን ጥልፍን ዙርያን ተኸዲነን፣ ሰማያዊት ጨርቂ ተዓጢቐን፣ ዕምባባ ክነጽጋን ክዕልላን እየን። ካልኦት ድማ ንሕሙማትን ሓራሳትን እንቋዕ ሓጎሰና እናበላ፣ እንጌራን ስዋን ካብቲ ሽሻይ ዘብጽሓን ካልእ ንጥፈታት ዘካይዳን ክህልዋ እየን። ግጥምን ስነ ጽሑፍን ሒዞም ዝቐርቡ እውን ኣለዉ። ኣብ ዞባ 8 ምምሕዳር 14 ነቲ ንጽምብል ዝግበር ጎስጓሳት ኣዴታት እየን ኣበጊሰንኦ። ኣንታ እንታይ ትገብሩ ኣለኹም? ነዚ መርዓና እንታይ ሓሲብኩም? እናበላ ናብቲ ምምሕዳር እናመጻን ነቲ ምድላው ጀሚረንኦ። በዚ ድማ ኣስታት 2400 ጥረ ገንዘብ፣ 2 ኩንታል ጣፍ፣ 4 ኩንታል ማሸላ፣ ሓደ ርብዒ ኩንታል ሽኮር፣ 5 ኪሎ ኣባዕኸ፣ 3 ኪሎ ዘይቲ፣ ኣርባዕተ ባጊዕ፣ 6 ኪሎ ጌሶ፣ 5 ኪሎ ብቑሊ፣ ሰለስተ ጀሪካን ስዋ፣ 45 ሕምባሻ፣ 5 ኪሎ በርበረ፣ ኣረቂ፣ ወዘተ ክዋጻእ ተኻኢሉ ኣሎ። ኣብ ኩሉ ቦታታት ዝግበር ዘሎ ምድላዋት ካብ ንሓድሕዱ ኣይሳነፍን እዩ። ኣብ ገለገለ ኣብ ገገዝኡ ፍሉይ በዓል ክገብር እዩ። ደሓር ድማ ኣብቲ ተዳልዩሉ ዘሎ ዳስ ከይዱ ምስ ህዝቡ ብሓባር ክድሰት እዩ። እቲ ዘገርም ግን ወላ ስድራ ቤታት ስዉኣት ተጋደልቲ ከካብቲ መንግስቲ ዝሃቦም መሸላ ነቲ በዓል ኢሎም ነቲ ምምሕዳር ምሃቦም እዩ። ገለ ምምሕዳር ኣብቲ ጽምብል ንኽርከቡ ስንኩላን ተጋደልትን ደቂ ስዉኣትን ሃማደአ ዕድመ ገይረናሎም ኣለዋ። ኣብ ገጠራት ኤርትራ ዝግበር ዘሎ ምድላዋት እውን ካብኡ ዝፍለ ኣይኮነን። ንኣብነት፣ ኣብ ዓዲ ገብሩ ተቐማጣይ እቲ ዓዲ ከም ዝሓበረኒ፣ እቲ ዓዲ ነቲ ጽምብል 2500 ብጥረ ገንዘብ፣ 37 ጠለ በጊዕ፣ ሰለስተ ከብትን ኣዋጺኡ ኣሎ። ብምልእታ እታ ዓዲ ድማ ስዋ ጾሚቓ ሓሓደ ጀሪካን ናብቲ ዳስ ከተምጽእ እያ። ድሕሪ እቲ ብልዕን መስተን ድማ ኣብ ቅርዓት እቲ ዓዲ ዕሙር ጓይላ ብእምብልታን ክራርን ክግበር እዩ። ኣብ ጸሓፍላም እውን ከምኡ ኣስታት 2000 ብጥረ ገንዘብ፣ 10 ባጊዕን ሓደ ከብትን፣ 5 ኩንታል ሽኮር፣ ሓደ ርብዒ ኩንታል ቡን፣ ንዕምበባ ዝኸውን ማሸላን ዳጉሻን ስዋን ተዳልዩ ተቐሪቡ ኣሎ። እቲ ኣብ ኩሉ ኩርናዓት ሃገርና ዝካየድ ዘሎ ምሽብሻብ ንኸብካብ ሃገር ዘርዚርካ ኣይውዳእን እዩ። እዚ ቀሪቡ ዘሎ ካብ ባሕሪ ብጭልፋ ጥራይ እዩ። ኩለን ምምሕዳራት ከተማ ኣስመራን ውልቀ ሰባትን በብዓቕሞም ክሕግዙ ምዃኖም ኣፍሊጦም ኣለዉ። ህዝብና ኣብ ንሓድሕዱ ዘለዎ ፍቕሪ ልዑል ምዃኑ ድማ የገንዝበካ። ሪፈረንደም። ናይ ነዊሕ ዘበናት ሃንቀውታዊ ጸዓት። ሪፈረንደም። መስዋእቲ ተኸፍሎ በጃ ናይ ጭቁናት። ሪፈረንደም። ሓራ ካብ ትኸውን መላእ ኤርትራና። ሪፈረንደም። ንሱ እዩ ደምዳሚ ሽቶ ዕላማና። ዕላል ረፈረንደም። ንቐይሕሲ ግዜ ደኣ ይምለሰሉ። ሓደ ብዕድመ ዝደፍኡ ሰብኣይ ኣብ እንዳ ጎልፎ ኣተዉ። እቲ በዓል ድኳን ከኣ ተቐላጢፉ ሓንቲ ጽብቕቲ ጎልፎ ንኽርእይዋ ቀረበሎም። እቶም ኣቦ ግን ነታ ጎልፎ ክርእዩን ብቑጥዐ፣ "እዚ ደኣ እንታይ ይገብረለይ?" ኢሎም ክንድሩን ሓደ ኾነ። እቲ በዓል ድኳን ኩነታቶም ተረዲኡ፣ "እወ፣ ንናጽነት እውን ኣለና እኮ" ብምባል ሰማያዊ ዝሕብራ ጎልፎ ኣምጺኡ፣ ነታ ቀዳመይቲ ኣይፋል ዝሕብራ ናብ ቦታኣ መለሳ። ካብ ብጅምላ ዝሽየጥ ድኳን ኣምጺኡ፣ ገዛ ገዛ እናዞረ ጀሪካናት ዝሸይጥ መንእሰይ እዩ። ከም ኩሉ ግዜ፣ ሎም ቅነ እውን ጀሪካናት እዩ ከዝውር ቀንዩ። ሕጂ ግን ጸገም ኣጋጢምዎ ኣሎ። ንኹሉ ጀሪካናቱ ሸይጥዎ፣ ብዘይካተን ዝውሰድ ዝሰኣነለን ቀያሕቲ። እቲ ዝኸፍአ ግን፣ ወላ ንኸይመልሰን እቲ ብጅምላ ዝሸይጥ እውን ኣይተቐበሎን። ኣብ ሓደ ገዛ ብምኽንያት ጥምቀት ቆልዓ ኣብ ዝነበረ ዕድመ እዩ። እዋን ምሳሕ ምስ ኣኸለ፣ ሰብ ዘዘድልዮ መሪጹ ንኽምገብ ሸሓነታት ተዓዲሉ፣ መስተታት ቀሪቡ፣ ምብላዕ ተጀሚሩ። ኩሉ ተመጊቡ ምስ ወድአ፣ ሓንቲ ካብ መጀመርታ እውን ዕጥይጥይ እናበላ ዝበልዓ ዝነበራ ሰበይቲ፣ "ኩሉ ጥዑም፣ ብዘይካ" በላ። ዋና ገዛ፣ "እንታይ ኣበር ትረኽበ?" ክብላ ኢሉ ቅርብ ኢሉ ሓተታ። "ኣይግድን፣ እዛ ጨርቂ እዚኣ" መለሳ እተን ጋሻ፣ ናብታ ኣብ ልዕሊ ጣውላ ተነጺፋ ዝነበረት ቀያሕ መንጸፍ እናመልከታ፣ ሸውሃትና ዓጽያትና በልኦ። ሪፈረንደም፣ ሪፈረንደም፣ ሪፈረንደም። ክቱር ሓልዮት። ኣብ ካርነሽም ሓማሴን ምድማጽ ይካየደሉ ኣብ ዝነበረ ግዜ፣ ሓንቲ ማእከላይ ዕድመ ዘለዋ ሰበይቲ ዘይምፍላጥ፣ እወ ንናጽነት እድምጽ ኣለኹ ኢላ ብጌጋ ቀያሕ ወረቐት ናብ ሳንዱቕ ኣእትያ። እቲ ዝደለየቶ ከም ዘይፈጸመት፣ ከም ዝተጋገየት ሓበርዋ። መን ክእብዳ? ነታ ቦታ ብኣውያት ነቕነቐታ። ኣይ፣ ኣይ እናበለት እናልቀሰት ከኣ ንገዝኣ ኸይዳ። ኣብ ማይ ተመናይ ኣስመራ እውን ብተመሳሳሊ ሓደ ሽማግለ ሰብኣይ ቀያሕ ከእትዉን ይጋገዩ ከም ዘለዉ ክርድኦምን ሓደ ኮይኑ፣ ነታ ቅድም ናብ ሳንዱቕ ዝተኸተት ወረቐት ንምምላስ ዘይገበርዎ ቅጽበታዊ ምንቅስቓስ ኣይነበረን። ምስኡ ምሉእ ሰውነቶም ቀጥቀጥ ኢሉ ብረሃጽ ተሓጽቡ። ኣብ ክልቲኡ ኣጋጣሚታት እቲ ጌጋታቶም ክንድቲ ዝሰንበድዎ ኣይከውንን። ህዝቢ ኣገባብ ኣደማምጻ ንኽመሃር ኣብ ዝተኻየደ ናይ ፈተነ ምርጫ እዩ ነይሩ። ንሕና እውን ዕድልና ክንውስን። እቲ ዘይወግዓዊ ኣብ ውሽጢ ስድራ ቤቶምን ኣብ ከባቢ ገዛውቶምን መስርሕ ኣገባብ ኣደማምጻ ንምምሃር ወረቓቕቲ ቀይሕን ሰማያውን ብምልካይ ንኣንፊ መንገዶም ብምዝራብን ዘካየድዎ ስራሕ ኣብ ግምት እንተኣትዩ፣ ምናልባት ብዓቐን ምስቲ ብወግዒ ዝተኻየደ ኣስተምህሮታት ምተዳረገ። እቲ እወ ንናጽነት ብምድጋፍ በብውልቂ፣ በብኽልተ ሰለስተ፣ ብጉጅለ፣ ጽርግያ ጽርግያ እናጎየዩ፣ ገዛ ገዛ እናኸዱ፣ እወ ዝበልዎ እንተዝምዘን፣ ካብቲ ብወግዒ ዝተኻየደ ጎስጓሳት ምዛየደ። ብረታዊ ቃልሲ ክጅመር ከሎ ኣይተወልዱን፣ ኣይተሓስቡን እውን። ሕጂ ኣብ ግዜ ሓርነት እውን ገና ዓቕሚ ኣዳም ኣይበጽሑን ዘለዉ። ዕድሎም ንምውሳን መሰል የብሎምን። ኣብዚ ታሪኻዊ እዋን እዚ፣ ኣብዚ ዕድመ እዚ ምህላዎም ግን ልዕሊ ኩሉ ዕድለኛታት እዮም። ብናጽነት እሰቲ ኣለኹ። ጌና ነተን ትርር ዝበላ ፊደላትና ዘየጽረየ ወዲ 4 ዓመት ቆልዓ እዩ። ሓደ ንግሆ ቁርሱ እንዳበልዐ፣ "ሓበን፣ እዞም ኣብ ሬፈረንደም ዘድምጹ እንታይ እዮም ዝገብሩ ዘለዉ?" በልክዎ። "ናበይ ይድርብይዋ?" በልክዎ። "ኣብ እንዳ ጓሓፍ ደልብዮም ይሓድግዋ ግዲ።" "ነታ ሓንቲ ኸ?" ደገምኩሉ። "ነታ ናጽነት ደኣ ኣብ ሳንዱክ የእትውዋ" ብምባል ሒዝዋ ንዝነበረ ሰማያዊት ኩባያ እናጠመትኩ፣ "ሕጂ ብምንታይ ትሰቲ ኣለኻ?" ኢለ ሓተትክዎ። ፍሽኽ እናበለ ድማ፣ "ብናጽነት እየ ዝሰቲ ዘለኹ" በለኒ። ብዝሒ ከድምጹ ዝተመዝገቡ ኣብ ኤርትራ። ኣስመራ። 136,190 ሰባት። ሓማሴን። 78,568። ሰራየ። 129,332። ሰምሃር። 36,690። ሳሕል። 55,251። ሰንሒት። 84,735። ደንከል። 30,053። ባርካ። 52,362። ጋሽ ሰቲት። 82,978። ኣከለ ጉዛይ። 95,620። ጠቕላላ። 781,779 ሰባት። ኣብ ወጻኢ ሃገራት ከድምጹ ዝተመዝገቡ ኤርትራውያን። ሱዳን። 159,000። ኢትዮጵያ። 63,803። ካልኦት ሃገራት ኣፍሪቃ። 984። ስዑዲ ዓረብ። 34,765። ማእከላይ ምብራቕን ህንድን። 5,245። ኣሜሪካን ካናዳን። 14,089። ሃገራት ኤውሮጳ። 25,330። ኣውስትራልያ። 360። ድምር። 303,576። ብዝሒ ረፈረንደም ከድምጹ ዝተመዝገቡ ኣብ መላእ ዓለም ዝርከቡ ኤርትራውያን። 1,085,000። እዚ ናይ ተጋደልቲ ቁጽሪ ኣየጠቓልልን እዩ። ዝኸበርኩምን ዝኸበርክንን ሰማዕትና፣ እዚ ንሎሚ ንረፈረንደም ሃገርና ዝምልከት ኣቕሪብናልኩም ዝጸናሕና መደብ ኣብዚ ተፈጺሙ ኣሎ። ካልኣይ ክፋሉ ጽባሕ ከነቕርበልኩም ኢና። ስለምክትታልኩም እናመስገና ንሰናበት። ሰላም። መዓልቲ ሪፈረንደም እንሆ ቀሪባ። ቢሊ ተበጊሶም፣ ናጽነትና በልካ ስሞም እዝኒ ሂቦም። ሎምስ ሓሊፉ'ዩ እቲ መሰናኽል፣ ዝዓግተካ የልቦን ናጽነት ክትብል፣ ኮሪዕኻ ተበግስ።